ብመደባት ለሰ ስፖርት ትዛነዩን ትዘናግዑን ክትህልዉ ሰብ ሙሉእ ተስፋ ኢና። ዝኸበርኩም ዝኸበርክንን ተዓዘብትና፣ ስዒባ ትቐርብ ትሕዝቶና መደብ ዘተ ስፖርት እያ ክትከውን። ኣብ ናይ ሎሚ መደብ ዘተ ስፖርት ንሓደ ካብቶም ኣብ ቅድድም ብሽክለታ ሃገርና ፍሉይ ብቕዓትን ኣዝዩ ብዙሕ ዓወታት ዝተጓናጸፈን ተቐዳዳማይ፣ ኣብዚ ሰዓት እዚ ድማ ኣሰልጣኒ ናይታ ሕርይቲ ጋንታ፣ ሃገራዊት ጋንታ ቅድድም ብሽክለታ ኤርትራ ኮይኑ ዘሎ ኣቶ ሳምሶም ሰሎሙን ዘካየድናዮ ዛዕባ እዩ ክህልወና። ምስዚ ቅንያት እዚ ንዝኽሪ ስርሒት ፈንቅል ኢሉ ዝካየድ ዝተፈላለዩ ዓይነት ስፖርታዊ ንጥፈታት እዮም ነይሮም። ብፍላይ ሳምሶም ሰሎሙን ድማ ካብቲ ካልእ ውድድራቱ ኣብዚ ንዝኽሪ ስርሒት ፈንቅል ኢሉ ዝካየድ ዝነበረ ውድድራት ብዝሒ ዓወት ክጓናጸፍ ተራእዩ እዩ። ናይዚ ጠንቂ እንታይ ከም ዝኾነ ጋዜጠኛና ሚካኤል ሓድጉ ናብ ስቱድዮ ዓዲሙ ኣዛሪብዎ ኣሎ። ስለዚ ናብታ ትሕዝቶ ከብለኩም ተኸታተሉ። ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ለሰ ስፖርት ብሓፈሻ፣ ተኸታተልቲ ንኡስ መደብ ዘተ ስፖርት ድማ ብፍላይ። ሎሚ ኣብ ናይ ሎሚ መደብና ፍልይ ዝበለ እዩ። ብምኽንያት ዝኽሪ ስርሒት ፈንቅል ንገለ ስፖርታዊ ውድድራት ምልስ ኢልና ንድሕሪት ኣብቲ እዋን ስፖርታውያን ዝነበሩ፣ ኣብዚ ሕጂ እዋን ከዓ ኣሰልጠንቲ ኮይኖም ዓብዪ ታሪኽ ኣብ ምስራሕ ዝርከቡ ውልቂ ኣሰልጠንቲ ንዖም ኣጋይሽ ብምግባር ኢና ናብዚ ስቱድዮ ዓዲምና ዘለና። ስለዚ ናይ ሎሚ ጋሻይ ኣሰልጣኒ ክለብ ኣስፔኮ ከምኡ ድማ ሃገራዊት ጋንታ ቅድድም ብሽክለታ ኤርትራ ዝኾነ ሳምሶም ሰሎሞን ምሳይ ኣብዚ ኣሎ ማለት እዩ። ሳምሶም ብዛዕባ ናይ ኣብ ተቐዳዳማይ ከሎ ብዛዕባ ኣብ ውድድራት ናብ ከተማ ምጽዋዕ ወሪዱ ብምኽንያት ዝኽሪ ስርሒት ፈንቅል ዝካየድ ነበረ ስፖርታዊ ውድድራት ኣብኡ ዓበይቲ ዝኾነ ዓወታት ብምስራሕ ፍሉይ ዝኾነ ታሪኽ ዝሰነደ ኣብቲ ሽዑ እዋን ተቐዳዳማይ ናይ ሕጂ ኣሰልጣኒ እዩ። ስለዚ ብዛዕባኡ ገለ ዝኽሪ ብምኽንያት ዝኽሪ ስርሒት ፈንቅል ናይ መበል 31 ዓመት ብምባል ኢና ናብዚ ዓዲምና ዝኽሩ ከካፍለና ምሳይ ኣብዚ ሓቢሩ ኣሎ ማለት እዩ። ሳሚ፣ እንቋዕ ደሓን መጻኻ፣ ክብረት ሃበለይ። ኦኬ፣ ቴንክ ዩ፣ እንቋዕ ደሓን ጸናሕካ። ሕራይ፣ ሕራይ፣ ሕራይ። እሞ ሳምሶም፣ ሕጂ ንዝኽሪ ኢና ክነብል። ኣብቲ ሽዑ እዋን ንሕና ንኣሽና ኔርና፣ ንስኹም ከኣ ዋላ ሕጂ እኳ ሸባብ ኢኻ ዘለኻ። ተቐዳዳማይ ከለኻ ግን ትገብሮ ዝነበርካ ኣብቲ ውድድራት ዓቢ ሽም ከም ዘለካ ኣብዚ ንፈልጥ። ብዛዕባኡ ኢና ሕጂ ዝኽሪ ከነብል እሞ፣ እስከ ውድድራት ናይ ፈንቅል ክካየድ ከሎ ንስኻ ከም ተቐዳዳማይ እንታይ ዝኽሪ ኣለካ? እወ፣ መጀመርያ ንተገብረለይ ዕድመ የመስግን። እቲ ዝበልካዮ ድማ ናይ ብሓቂ እቲ ውድድር ናይ ፈንቅል ክንገብር ከለና መጀመርያ እቲ ስርሒት ፈንቅል ክበሃል ከሎሲ ጅግንነት ተፈጸመሉ ዓብዪ ታሪኽ ከም ምዃኑ መጠን ናይ ብሓቂ ብኽብሪ ኢኻ ትሪኦ፣ ትህንጠየሉ ዓይነት እዩ ድማ ማለት እዩ። ስለዚ ብሓፈሻ ንድሕሪት ተመሊሰ ሕጂ ክዝክሮ ከለኹ ምናልባት ገለ ገለ እኳ ክርሳዕ ይከኣል ክኸውን፣ ግን ብሓፈሻዊ ግን እቲ ዝኽሪ ኣብ ቦትኡ ስለ ዘሎ፣ ኣብቲ ግዜ እቲ ብፍላይ ኣብ 92 ዓመተ ምህረት ኢና ንሕና ከም ዝዝክሮ እታ ናይ ፈንቅል ውድድር ጀሚርናያ። ናይ ብሓቂ ሽዑ ከዓ ንእሽተይ ነይረ፣ ወዲ 19 ዓመት ከባቢ እየ ነይረ። ኣዝዩ ሓያል ውድድር እዩ ነይሩ ማለት እዩ። እቶም ዓበይቲ ተቐዳደምቲ ዝበሃሉ ቅድሜና ማለት እዩ፣ ብዝያዳ የማነ ተኸስተ ዝነበረሉ እዋን፣ ነፍስሄር የማነ ተኸስተ፣ ነብሱ ምሓር፣ በዓል ደሳለኝ ነጋሽ ቶፕ ዝነበረሉ እዋን እዩ ነይሩ ማለት፣ በዓል ቢንያም በረ፣ ኩላቶም በዓል ቢንያም ያረድ ዝነበረሉ እዋን እያ እታ መጀመርያ ኣብ 92 ተገይራ። ኣብኡ ድማ ናይ ብሓቂ ኣጋጣሚ ቢንያም እዚ የማነ ተኸስተ ብሽክለታ ኣባላሽዩ ንኸየርክበና ዝገበርናዮ ቃልሲ፣ ዝገበርናዮ ናህሪ ናይ ብሓቂ ዓብዪ ነይሩ ማለት እዩ። ኣዝዩ ከቢድ ናህሪ ጌርና ንየማነ ተኸስተ ኣጋጣሚ ከም ዘየርክበና ጌርና። ሽዑ ደሳለኝ ነጋሽ እንታ ውድድር ስዒርዋ ይዝክራ ማለት እዩ። ሕጂ ሽዑ ኣብቲ ግዜ እቲ ህቡብነት ላዕሊ ናይ ነይሩ ማለት ናይ ብሽክለታ። ደሳለኝ ነጋሽ ድማ ፈንቅል ዝብል እውን ዳርጋ ናይ ክብሪ ሽም ሽዑ ተዋሂብዎ ማለት እዩ። ሕጂ እዚኣ እታ ፈንቅልሲ ብፍሉይ ኣብ ሓንጎለይ ንዓይ ከም ዝዝክራ ማለት እዩ፣ ፍልይቲ ሽምሲ ደስ ትብለኒ ነይራ ማለትሲ ንዓኣ ክዕወት ማለት እዩ። ስለዚ ናይ ብሓቂ ካብዚ ክንከይድ ከለና ተቐማጢ ናይ ከተማ ነበርቲ ናይ ከተማ ባጽዕ ነይሮም። ልዕሊ ኩሉ ግን ካብዚ እቲ ብምሉእ እቲ ህዝቢ ካብዚ ወሪዱ እቲ ቲፎዞ ንኽርኢ ውድድር ኢሉ እዩ ዝኸይድ ነይሩ ማለት እዩ። ሕጂ ኣብቲ ሽዑ እዋን ካብኡ ወሪዱ ናብኡ ካብዚ ወሪዱ፣ ካብ ኣስመራ ወሪዱ ንባፅዕ ክኸይድ በቃ እቲ ልክዕ ከም ኣስመራ ከም ትገብር ዘለኻ እዩ እቲ ውድድር ነይሩ ማለት እዩ። ስለዚ እዚኣ እታ ሽም ተብለኒ እያ ማለት እዩ። ሽዑ ኣብ 93 ግን ናይ ብሓቂ ኣነ እታ ውድድር ተሃንጤላ ተቐሪበላ ማለት እዩ። ካብ ናይ በረኻ ሒዝና ኢና ከይድና ማለት እዩ። ካብዚ ሒዝና እታ ቀዳመይቲ ውድድር ክሳብ ንባፅዕ ነይራትና እታ ቀዳመይቲ ውድድር ሓሙስ ማለት እያ። መቐፀልታኣ ከዓ መዛዘሚት ኣብ ባፅዕ ከተማ ትውዳእ እያ ነይራ ማለት እዩ። ሽዑ ናይ ብሓቂ ደቂ ጋንታና እውን ናይ ብሓቂ ስጡማት ኢና ነርና። ከም በዓል ቢንያም በርሀ፣ ኣዱሊስ እያ ነይራ ጋንታይ። ጋንታ ኣዱሊስ ኣብዚ ናይ ብሓቂ ሓብሒቦምና እዮም። ኣብዚ እውን ሆቴል ናይ ሓደ ሰሙን ዝኾነ ዓፅዮምና እዮም ንዓኣ ንምድላው ተባሂሉ። ቢንያም በርሀ፣ ቢንያም ያረድ፣ ተቐዳደምትና በዓል ዮናስ ገብረትንሳኤ ዝበሃሉ፣ በዓል ኣሻዒሎ፣ ኩሎም እዚኦም ደቂ ጋንታና ነይሮም ማለት እዩ። ተቐሪብና ናብታ ውድድር ኣቲና ማለት እዩ። ስለዚ እታ ናይ በረኻ ዝነበረት ኣጋጣሚ ኣነ ናይ ሳልሳይ ደረጃ እየ ወፅየ። ኣብታ ናይ ከተማ ግን ምስ ቢንያም በርሀ ናይ ብሓቂ እቲ ዝከኣል ስፕሪንተር እዩ ነይሩ ቢንያም በርሀ። ምስኡ ከማን እንታይ ዓይነት ቦላታ ገይረ እየ ኣነ ክርድኣኒ ኣይክእልን። ክልቴና ኢና ነንሕድሕድና ኢና ደቂ ጋንታ ጌርና ቦላታ እታ ውድድር ኣነ ስዒረያ ማለት እዩ። ሽዑ ፍሉይ ሓጎስ ተሰሚዕኒ፣ ፍሉይ ባህታ ፈጢርለይ ማለት እዩ። እታ ዝደልያ ዝነበርኩ ናይ ፈንቅል ሽምስ ረኺበያ ማለት እዩ። ኣብ ዓመታ ዝሓለፈ ዓመት ዝሰኣንካያስ ኣብዚ ሕጂ ረኺበያ ማለት እዩ። ሳሚ ፈንቅል ተባሂልካ። ተባሂለ ማለት እዩ። ኣብ 93። እሞ ሕጂ ደሓን ኮች ምባል ኣቢሎም ነዚኣ ግዜ እዚኣ ፈንቅል ኢለ ክፅውዓ ክእል እዩ። በቃ እዋ ከኣል እዩ። ፅቡቕ። እሞ ኣብቲ ሽዑ እዋን ዝነበራ እስከ ብሽክለታ እስከ ከመይ እየን ነይረን? እተን ዓይነት ትወዳደሩለን? እዋ ኣብቲ እዋን እቲ ዝነበራ ብሽክለታ ኣዝየን ማለት ሲ ምስዘን ናይ ሕጂ ከተወዳድረን ኣይትኽእልን ኢኻ። ሓፂን ብሓፂን እየን ኩሉ ነገራተን። ዋላ ኣብታ ናተይ ሕጂ ኣነ ምልስ ክብል ከለኹ ሲ ዳርጋ ኣብ ሸውዓተ ቦታ ለሓም ዝነበራ እያ ብሽክለታ ነይራ። ግን ኣፍቅራ እየ ነይረ። ነቲ ለሓም ኣመሳሲለ ሕብሪ ለኸ በቃ ልንጀ እየ ገይረያ ማለት እዩ። በቲ ዓቕሚ ንዘነበረ ሽዑ ማለት እዩ። እቲ ብዙሕ ፍልልይ ነይረን። እቲ ፔዳል እውን ሉክ ዝበሃል ኣይነበረን። ፊብያ ዝእሰር ብኢድካ እዩ ነይሩ። ማኒላ ማርሻ እውን ኣብዚ እንዳቐየርካ ኢኻ ትኸይድ ነርካ። ከምዚ ብኢድካ ሕጂ ዝቕየር ሺፍተር ኣይኮነን ነይሩ። ብዙሕ ለውጢ እዩ ዘሎ ምስዘን ናይ ሕጂ። ከምኡ እየን ነይረን እተን ብሽክለታ ግን ንፈትወን። ዋላ ኣብ መወዳድርትና ዋላ ናይ ዮናስ ሕጂ ኮልናጎ ነይራ። ጽብቕቲ ኮልናጎ ናይ ዮናስ ተባሂላ ብፍሉይ እዩ ነይሩ ማለት እዩ። ናይ ስብሓት ኣስመሮም እውን ከምኡ ከም ናይ ዮናስ እያ ነይራ። ናይ ቢንያም በርሀ ከምኡ። ሕጂ ኣብቲ ሚዛን ናይ ኩሶ ጽብቕቲ እያ፣ ናይ ኩሶ ናተይ ከምዚ፣ ናተይ ሸውዓተ ለሓም ገለ ከምኡታት ኮምፕሌን ኣይነበረን። ጥራይ ምቅድዳም ድሌት ስለ ዝነበረ ሲ ኣብ ከምኡ እቲ ርእስኻ ተመቓቕለሉ እዋን ኣይነበረን ማለት እዩ። ሕጂ ብሓፈሻ ግን እተን ብሽክለታ ዋላ ኣብቲ ግዜ እቲ ዋላ ናይ በዓል ዮናስ ናይ በዓል ቢንያም በርሀ ኮልናጎ ይንበራ እምበር እቲ መእሰሪኤን እቲ ናይ ቀደም እዩ ማለት እዩ። ማርሸን ኣብ ታሕቲ እዩ። ኩሉ እቲ ትራዲሽናል ዓይነት ብሽክለታ እዩ ነይረን ኩለን ሓፈሻዊ ማለት እዩ። ጽቡቕ። እሞ ሕጂ ኣብ ከተማ ኣስመራ ኣብ ከባቢ ሞኖፖሊዮ ወላ ኣብ እንዳ ማርያም ወላ ኣብ ካልእ ከባቢታት ናይዛ ከተማ ውድድራት ትገብሩ ኢኹም፣ ትገብሩ ድማ ኢኹም ነይርኩም። ንባጽዕ ወሪድኩም ክትጻወቱ ከለኹም ግን እስኪ ንዓኻ ኣብታ መጀመርታ ዓመት ማለት ናይ 92 ከተማ ባጽዕ ምስ ናይ ከተማ ኣስመራ ዝመሳሰል ኩነታት ኣየር ኣይኮነን ዘለዋ። ግን ኣብቲ ናይ እዋናት ፈንቅል ግን እቲ ኩነታት ኣየር ቁሩብ ክረምቲ ስለ ዝኾነ በቲ ናይቲ ዞባ ፈታኒ ኣይከውንን እዩ። ግን ከኣ ይፍትንካ እዩ። ምክንያቱስ ቁሩብ ከኣ ኣለዎ። ሕጂ ንዓኻ እንታይ እቲ ናይ ባህርያዊ ክሊማሲ፣ እቲ ክሊማስ ኣብ ዝኾነ ጸገማት ይፈጥረልካ ዶ ነይሩ? እስከ እታ ናይ መጀመርታ ውድድርካ ከመይ ኢኻ ትዝክራ? እዋ፣ ኣነ ክብለካ ከለኹ ከምዚ እቲ ዌዘር እንታይ እዩ? ዋላ ዝበዝሕ ግዜ ዋላ ባጽዕ ኣብኡ ውድድር ኣብ ፈንቅል ጥራሕ ንግበር እምበር ካብዚ ንኸይድ ኢና ትሬን። ኣብቲ ካልእ ግዜ ዋላ ኣብቲ ናይ ፈንቅል እዋናት ገለሲ ጋሕተላይ በጺሕና ክሳብ ማያጣል በጺሕና ልምምድ ስለ ንመጽእ ኦረዲ እቲ ክሌማሲ ዳርጋ ኣዳፕት ንገብሮ ኢና ማለት እዩ። ሕጂ ዝበዝሕ ግን ኣብቲ ናይ ፈንቅል ክንከይድ ከለና ዳርጋ ከምዚ ኣቐዲምና ኢና ንኸይድ ቅድሚ ኣርባዕተ መዓልቲ ገለ ጋንታና ትወስደና። ሽዑ እንታይ ኢና ንገብር? ኣብቲ መንጎ መገዲ ወሪድና ብብሽክለታ ኢና ንባጽዕ ንኣቱ። እቲ ኺድና ካብዚስ ብማኪና ኣይኮንና ንባጽዕ ንኸይድ። ካብ ጋሕተላይ ብማኪና ተኸይድናስ ብድሕሪኡ ካብ ጋሕተላይ ንባጽዕሲ ብብሽክለታ ደይብናየን ኢና ንኸይድ። ኣብኡ እውን ክልተ መዓልቲ ገለ ትሬን ስለ ንገብር ካብኡ ናብኡስ እቲ ኣዳፕት ንገብሮ ኢና ነቲ ዌዘር። ሕጂ እቲ ህንጡይነት እቲ ድሌት ገለ ስለ ዘሎስ እቲ ናይ ዌዘር ለውጢሲ ክሳብ ክንድቲ ለውጢ ኣይገብረልናን እዩ። ደስ ኢልና ስለ ንኸይድ፣ ድሓር ጋ ብዙሕ ሲ ደሓን እዩ፣ ቻለንጅ ይገብረና እዩ። ጽቡቕ ወሃደና ነይሩ እዩ። ጽቡቕ። እዛ ዝጠቐስካለይ ዓወት እሳ ድያ ነይራ ወይስ ፈንቅል ካልእ ግዜ ኢኻ ደጊምካላ ኢኻ ባጽዕ? ኖ፣ ኖ፣ እሳ ቀዳመይቲ 93 ወሲደ፣ ኣብ 94 ከኣ ልክዕ ከምኣ ክደግማ ኣለኒ ኢለ ተዳሊና ኣላ ማለት እዩ፣ ብጋንታና ዋላ ብውልቀይ ኣነ ከኣ። ሕጂ እቲ ህንጥይነት፣ እቲ ምድላው ጥራሕ ዘይኮነሲ ህንጥይነት ከኣ ነይርና እዩ፣ ነታ ውድድር ብፍላይ ብውልቀይ ክርኢ ከለኹ። ኣብ 94 ከኣ ክደግማ እየ እንዳበልኩ፣ ብጽቡቕ ኣብቲ ውድድር ጽቡቕ ወዲኤ ብሽክለታ ከየበላሸኹ ክሳብ ፋይናል በጺሐ ማለት እዩ። ኣጋጣሚ ሕጂ ኣብታ ስፕሪንት እንዳገበርና፣ ቦላታ እንዳገበርና ኩለና ልክዕ በቃ ደጊመያ ኢለ ወዲኤ ማለት እዩ። መጺኤ ቦላታ እንዳገበርኩ ከለኹ፣ ከም ኣጋጣሚ ሕጂ ቪድዮ ካሜራ ትቐድሕ ኣብኡ ሲ ሓንቲ ኤነትረ፣ ሪሜር ኮይና ኤነትረ ዓይነት ኣብቲ ቅድሚ ቦላታ ዳርጋ ርሕቕ ኢላ ዘይኮነሲ፣ ዳርጋ ቀረባ ካብታ ናይ ቦላታስ ኣብኣ ገይሮምሲ ኣብታ ሪሜር ተሰቒሎም እዮም ካሜራ ዝቐድሑና ነይሮም ኣብቲ ግዜ እቲ። ሕጂ ስፕሪንት ይገብር ኣለኹ። እታ ማኪና ከኣ ሪኣ ኣለኹ ጎኒ ጎኒ። ሕጂ ኣብቲ ሕንጻጽ ኣትየ ብድሕሪኡ እዚ ከተርክበኒ እያ። ቁሩብ ስራሕ ሕጂ ኣብቲ ሴፍቲ ንዓይ ስግኣት ፈጢርሃለይ። መጽየ ቦላታ እንዳገበርኩ ከሎ ሕጂ ኣትየ ኢለ ፕላሳ ሪሜር ከይነበረት ከኣ ከይትሃርመኒ ስክፍታ፣ ፍርሒ ስለ ዝገበርኩ ቁሩብ ኣብታ ጥቓ ሕንጻጽ ክበጽሕ ከለኹ እታ ስፕሪንተይሲ ኣዝልቕ ኣቢለያ። ልክዕ ሕንጻጽ ክበጽሕ ከለኹ ሳሙኤል ዘካርያስ ኣብታ ሕንጻጽ መጽዩ ሓሊፉኒ ካልኣይ ወጽየ ማለት እዩ። ዋይ፣ ዋይ። ሳሙኤል ወሲድዋ ሽዑ። እዋ፣ እዋ፣ እታ ናይ 94 ማለት እዩ። ብዝኾነ ደሓን እዩ። ኣብ 95 ከኣ ልክዕ ምስ ጋንታ ስካንያ ሽዑ ጋንታ ቀይረ ማለት እዩ። በዓል ደሳለኝ ነጋሽ ደቂ ጋንታና ነይሮም ማለት እዩ። ዳንኤል ፍስሃየ፣ በዓል ዮሴፍ ኣለምሰገድ፣ ዳንኤል ኣበበ፣ ኩሎም እዚኦም ደቂ ጋንታና ኣብ ዝነበረሉ ስብሓት ኣስመሮም ከኣ ኣብ 95 ከኣ ምስ ጋንታ ስካንያ ኮይነ ከይደ ከኣ ኣጋጣሚ ቆሪጽና ንኸይድ ሓደ 10 ሰባት ንኸውን ምስ ቆረጸት ግሩፕ ከይደ ኣብኡ እውን ብዙሕ ስሒበ ማለት እዩ። ስሕብ ውዒለ ምስታ ዝቆረጸት ግሩፕ ንዓ ከኣ ኣጋጣሚ እታ ስፕሪንት ከኣ ስዒረ ከኣ ካልኣይ ዓመተይ እታ ናይ ፈንቅል 95 ከኣ ደጊመያ ማለት እዩ። ዋ፣ ግን እታ ሪሞርኮ ግን ኣይጸንሐትካን። ኣይጸንሐትን ሽዑ። ኣይሰመንኩን፣ ነጻ ኮይነ እየ ገይረ። እወ፣ ጽቡቕ። እሞ ከምዚ እንታይ እዩ እቲ ፍሉይነት? ማለት ከምዚ እቲ ናይ መሳርሒ እቲ ምስቲ ሽዑ እዋን ዝነበረ እሞ ኸዓ በቲ ዓቕሚ ድሩት እዩ። እቲ እሞ ኸዓ በበይኑ ጋንታታት ኣምጺኻስ፣ መምስ ዝተፈላለያ ክለባት ኮንካ ኢኻ ነቲ ዓወት ተምጺኻዮ። ትሓስብ ኔርካ ገለ ከምኡ ክትገብር? ወይስ ንፈንቅል ብፍሉይ ኢልካ ትዳሎ ኔርካ ኢኻ? ኖ፣ ኖ፣ ከምዚ ዝበልኩኻ እዩ። ሕጂ እቲ ጋንታ ምቕያር ከምዚ ባህርያዊ እንዲ ኣጋጣሚ ናብ ስካንያ ከይደ። ብድሕሪኡ ኣብ 96 እውን፣ ኣብ 97 ማለት እዩ፣ ምስ ጋንታ ቀይሕ ባሕሪ ኮይነ እየ ቀይረ እየ። ስካንያ ኣጋጣሚ ፈሪሳ። እወ። ኩላህና ቀይሕ ባሕሪ ምስ ከድና ኣብ 97 እውን ምስ ቀይሕ ባሕሪ ኮይነ እየ ፈንቅል ኣካይደ ማለት እዩ። ስለዚ ከምኡ እዩ። ግን ብሓፈሻ ኣብ ጋንታ ኣድሊስ ምስ ፈረሰ እቲ ናብ ስካንያ ከይደ። ኣጋጣሚ ድልዱላት ተጻወትቲ እዮም ጸኒሖም ኣብ ጋንታ ስካንያ ማለት እዮም። በዓል ደሳለኝ ነጋሽ፣ ዳንኤል ፍስሃየ፣ ዳንኤል ኣበበ፣ በዓል ዮሴፍ ኣለምሰገድ፣ ስብሓት ኣስመሮም፣ እዚኦም ብምሉኦም። ብድሕሪኡ በዓል ሳምሶም እያሱ፣ ብእምነት በየነ ዝበሃሉ ንኣሽቱ ተቐዳደምቲ እውን ነይሮምና። ኣዝያ ድልድልቲ ጋንታ እያ ነይራ። ዕድለኛ እየ ማለት እዩ። ምስ ሓያል ጋንታ ተኾንካ ከኣስ ሓገዛት እኹል ኣለካ ማለት እዩ። ሓቂ። ስለዚ ኣጋጣሚ ከኣ እታ ዓወት ከብል ክኢለ ማለት እዩ። ኣብ 97 እውን ክደግማ ክስልሳ እናበልኩ ከለኹ ከኣኒ ኣጋጣሚ የማነ ቴድሮስ ዝበሃል ወዲ ጋንታና ነይሩ። እወ። እዚ ከም ዘራጊቶ ዝበሃል ሳጓ ነበረቶ። እወ። ሕጂ ኣጋጣሚ እዚ ሎሚ ዓመት ሳልሰይቲ ክደግማ ኣለኒ፣ ንሳልሳይ ግዜ ኢለ ነታ ናይ ፈንቅል እንዳሓሰብኩ ከለኹ ኣጋጣሚ ወዲ ጋንታና እዩ ሃዲሙ። ብሪካዊ ገይሩ ከይዱ። ሕጂ ክትጎዮ ኣይትኽእልን ኢኻ። ኣጋጣሚ እታ ውድድር ተዓዊትላ ማለት እዩ። ይደልያ ነይረ ሳልሰይቲ ማለት እዩ። እወ፣ እወ። ንሃትሪክ ክገብር ኢለ። ሃትሪክ ክገብር። ኣጋጣሚ ኮይኑ ሃዲሙ ክንጎዮ ኣይከኣልናን፣ ተዓዊትላ ማለት። ሽዑ ኣነ ነታ ግሩፖ ስዒረያ ሽዓ ኸዓ ካልኣይ ወፅየ ማለት። ስለዚ ብሓፈሻስ ክልተ ግዜ ቀዳማይ፣ ክልተ ግዜ ካልኣይ ብምውፃእሲ እታ ናይ ፈንቅልሲ ፍሉይ ጦብላሕታ ኣለኒ። ናይ ብሓቂ ደፍቅራን ድፈትዋን ድህንጠየላን ውድድር እያ ነይራ ማለት እዩ። ሕራይ እስከ በል ኣብታ ሽዑ እዋን ሰለስተ ተቐዳደምቲ ክትጠቅስ ክህበካ እየ። ንዓኻ በቃ ከምዚ ምስኦም ምውድዳርስ ንዓኻ በቃ ዓቐብ ዝኾነካ ጨው ክሳዕ እተፍእ ምስኦም በቃ ሒሕ ትበሃለሎም ዝነበርካ እንተለዉ እስከ ሰለስተ ዘክረለይ ኣብ ዝተፈላለየ ኣጋጣሚ። ዝተፈላለየ ኣጋጣሚ ሕጂ ኣብ ስፕሪንት ተመጺኻ ዮናስ ሓደ ቻለንጅ ዝገበረካ። ኣብቲ ቅድድም ከኣ ከም ኣዝዩ ተፈራሒ ከኣ ኣብ ደቃልሰካ ከይዱ ብሬክ ኣወይ ገይሩ ቆሪጽካ ክኸይድ ዝኽእል ትሕልዎ ብፍሉይ ሓደገኛ ከዓ ደሳለኝ ነጋሽ ክጠቕሶ ክእል ማለት እዩ። ዋ፣ ከም ሳልሳይ ከዓ ዋላ ካልኦት ነይሮም ማለት እዩ። ከም በዓል ኣብ ስፕሪንት ብፍላይ ከም በዓል ስብሓት ኣስመሮም ብፍሉይ ነይሩ ማለት እዩ። በዓል ዮሴፍ ኣለም ሰገድ እውን ቀለልቲ ተቐዳደምቲ ይነበሩን ኣብቲ ሰዓት ማለት እዩ። ስለዚ ኣብቲ ስፕሪንት ብፍላይ ዮናስ ኣሸጋሪ እዩ፣ ስብሓት ኣስመሮም ከዓ ነይሮም ማለት እዩ። ብኻልእ ኣብቲ ኣጥቂዖም ከይዶም ወይ ተሃዲሞም ከተርክቦም ደሸግሩኻ ከዓ ኣብቲ ግዜ እቲ ነበሩ ማለት እዩ። ደሳለኝ ነጋሽን ዮሴፍ ኣለም ሰገድ ድማ ካብቶም ኣሸገርቲ ዝበሃሉ ማለት እዩ። ምናልባት ወዲ ያሬድ ክውስኾ ክእል እየ፣ ግን ወዲ ጋንታይ ስለ ዝኾነ ምሳይ ይተሓጋገዝ እምበር ኣንጻረይ ኮይኑ ይጻወትን እዩ። ሕራይ፣ ሕራይ። እሞ ናይ መወዳእታ ሕቶ እየ ክብል እታ ግዜ፣ ሶሪ፣ ቢንያም በረኻ ረሲዐልካ። ቢንያም በረኻ። ጋንታይ ስለ ዝኾነ ኣነ ደይ ዘከርኮም። ምሳይ ስለ ዝኾነ እዚ ኣብዚኣ ዘክሩኻ ኣለዉ ሕጂ ቁሩብ ተቃውሞ ክትህልወካ። ሕራይ፣ እሞ እስኪ ሕጂ ኣብ ሕጂ ኮንካ ክትዝክሮ ከለኻ ናይ ፈንቅል ዝነበረ ውድድራት ናይ ብሽክለታ እስከ ከመይ ትሪኦ? እቲ ተቐዳደምቲ ወላ እቲ ህዝቢ ከመይ እዩ ምስ ሕጂ ዘሎ ክትሪኦ ከለኻ? ወላ ዙር ኤርትራ ክትብልሲ፣ ከተማ ምጽዋዕ ወይ ባጽዕ ክንደይ ሳዕ ረጊጽካ ኣለኻ? እስከ ከመይ ትዝክር? እንታይ ከ ትሓስብ? እወ፣ ሕጂ ኣብቲ ግዜ እቲ ክሪኦ ከለኹ ኣዝዩ እቲ ተዓዛቢ ብዙሕ እዩ፣ ካብዚ ድኸይድ ብፍላይ ማለት እዩ። ኣብ ከተማ ባጽዕ ከዓ ናይ ብሓቂ ደገፍቲ ነይሮምና፣ ብፍላይ ንጋንታ ኣዱሊስ ማለት እዩ። ኣነ ዝክረን እየ፣ በቃ ኣብቲ ናይ መዋዳደሪ ቦታ ዝነበራ ገዛውተን ደቂ ኣንስትዮ ከም በዓል ኣዱንያ ዝበሃላ፣ ኣኒዛ፣ በዓል ሩታ ዝበሃላ ደገፍትና የሕዋተን ሒዘን፣ ቤተሰበን ሒዘን፣ ኣዴታተን ሒዘን፣ ታቤላ ገጅፍ ቲፎዞ ኣዱሊስ ኢለን ኣብኡ ገቲረን ናይ ብሓቂ ሞራል ዝህባና ነበራ። ኣነ ብፍሉይ ይዝክረን ማለት እዩ። ብሓፈሻ ማለት እዩ፣ እቲ ውድድር ድማ ኣዝዩ ዳርጋ ካብዚ ኣብ ዞባ ማእኸል ዝግበር ንላዕሊ ከማንስ ብፍሉይ ነይሩ ውድድር ማለት እዩ። ሕጂ እንታይ ክሪኦ ኣብዚ ግዜ እዚ፣ ዋላ ብድሕሬና እውን ዋላ ኮች ኮይነ ክኸይድ ከለኹ እውን ምስ ኣስፔኮ ደሓር ቀፂሉ ነይሩ እቲ ውድድር። ብድሕሪኡ ግን ብምንታይ ምኽንያት ኣይርድኣንን፣ እቲ ካብ ዞባ ማእኸል ተቐዳደምቲ ናብኡ ምኻድሲ ተሪፉ ማለት እዩ። እቲ ፈንቅልሲ ብፍሉይ ዝዝከር ነበረስ ዳርጋ ምኻድ ካብ ዞባ ማእኸል ተቐዳደምቲ ተሪፉስ ብናይ ተቐዳደምቲ ናይ ሰሜናዊ ቀይሕ ባሕሪ ጥራሕ እቲ ውድድር ክካየድ ተገይሩ ማለት እዩ። ሕጂ እቲ ውድድር ቁሩብ እንዳሃሰሰ መፂኡ ማለት እዩ። ሕጂ እዚኣ ናይ ዕሽቀር ትብለኒ ማለት እያ። ሕጂ ክዝክራ ክትቅፅል እዩ ነይርዋ እምበር ተቋሪፃስ ኣብ ከምዚ ደረጃ በቶም ናይ ውሽጢ ዓዲ ወይ በቶም ናይ ሰሜናዊ ቀይሕ ባሕሪ ተቐዳደምቲ ጥራሕ ክትካየድሲ ብዙሕ እቲ ኣይምዕርግን። እቲ ስፖርት ብፍላይ ክሪኦ ከለኹ ማለት ክቕፅል ነይርዎ ዝብል ርእይቶ ኣለኒ ማለት እዩ። ክሳብ እዚ ሕጂ ሰዓት ማለት እዩ። ብሓፈሻ እዚ መስል እቲ ውድድር። ራይ። ሓን ሕጂ እኳ ናይ ኮቪድ 19 ኣሎ እምበር ካብ ዝመፅእ ዘሎ ዓመት ተስፋ ንገብር። ብርግፅ እኳ እዚ ኮቪድ ሽዑስ ብሕጉግ ኢሉ ከደልና ኢና ንፅበ። ክጠፍኣልና እዩ። ክጠፍኣልና እዩ። ሽዑ ተስፋ ገብር ከምኡ ዓይነት ውድድራት ሕብረ ዞባታት ዘለዎ ውድድራት ናይ ፈንቅል ክንርኢ መበል 32 ዓመት ማለት እዩ። ሳማ ኣዝየ ዘመስግን፣ የቐኒለይ፣ ክብረት ሃበለይ። ዕድመ ኣኽቢርካ ዝኽርኻ ናይ ዝኽሪ ፈንቅል ትገብሮ ነርካ ውድድራት ከተካፍለና ኻ ፍቓደኛ ምዃንካ ብስመይ ስም ተዓዘብቲ ነመስግን። ክብረት ሃበለይ ደጊም። Thank you። የቐኒለይ። ክቡራት ተዓዘብቲ፣ ንሎሚ ዝተዳለወ መደብ ዘተ ስፖርት ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ምሳይ ዝጸንሐ ኣሰልጣኒ ክለብ ኣስፔኮ ከምኡ ድማ ሃገራዊት ጋንታ ኤርትራ ኣቶ ሳምሶም ሰሎሙን እዩ። ዝኽሩ ኣብ ናይ ፈንቅል ውድድራት ዘመዝግቦ ዝነበረ ዓወታት ተቐዳዳማይ እንከሎ ንዕኡ ከካፍለና ጸኒሑ። ስለ ምክትታልኩም ደጊማ ኣዝየ ዘመስግን። ምስ ዝተርፉ መደባት ለሰ ስፖርት ሓድገኩም። ብወገነይ ግን ሰላም። ሊድያ ናባኺ።